ፊልምና ክጅምር ከሎ ኤማ ዝተባህለት ጓል እንረአየና እዩ ብስልኪ ዝመርሓሰብ እናተኸተለት እዚ ተልእኾ ንምፍጻም ኣብዚ ቦታ ትርከብ ኣብ ኣርጀንቲና ዝተዋህባ ተልእኾ ወዲኣ ኤማ ካልእ መልክዕ ሂብዋ ዝነበረ ፀጉሪ ኣውፂኣ ናብቲ ትኽክለኛ መልክዓ ትምለስ ኤማ ናብ ገዛ ምስ ተመልሰት ክልቲኦም ደቃ ብታሕጓስ ይቕበልዋ ንሰብኣያ ዴቭ ድማ መብራስካ ኣብ ዝበሃል ከተማ ኣኼባ ከም ዝነበራ ትነግሮ ብተወሳኺ ኤማ ሎሙዓንቲ ካብ ዝምርዐዩ መበል 70 ዓመቶም ከም ዝኾነ እውን ረሲዓቶ እያ እዚ ድማ ናይ ጥፋተኛ ስምዒት ንክስምዓ ይገብር ኣብ ዝቕፅል ንግሆ ንቤተሰባ ቁርሲ እናዳለየት እናሃለየት ካብ ራጃ ሓደ መልእኽቲ ይበፅሓ ዝተፈላለዩ ስራሕቲ ዝስራሕ ሰብ እውን እዚ እዩ ራጃ ድማ ኤማ ኣብ ቦናስ ኣይረስ ብስራሕቶ ስራሕ ሓላፊኣ ከም ዝተሓጎሰ ይነግራ ነቲ ዝሰርሕዎ ስራሕ ድማ ዝግብኦም ገንዘብ እውን ተቐቢሎም እዮም ነገር ግን ራጃ ፎቶኣ ኣብ ዌብሳይት ስለ ዝተዘርግሐ ትኹረት ንኸይትስሕብ ይነግራ ቀፂሉ ድማ ንዓኣ ዝቐተለ ገንዘብ ክሽለም እዩ ዝብል ጨረታ ኣወጊድላ እዩ ካብኡ ድማ ሓድሽ ተልእኾ ይህባ ኤማ ግን ኣይተቐበለቶን ናብ ገዛ እውን ገና ሕጂ ከም ዝተመልሰት ትነግሮ ይኹን እምበር እቲ ዘስርሖም ሰብ ነቲ ስራሕ ጎበዝ ዝበሃል ሰብ ስለ ዝመረፀ ናይ ግድን ንሳ ክትመፅእ ከም ዘለዋ ይሕብራ ብተወሳኺ ድማ ንዓኣ ብጣዕሚ ዘህንትያ ብጣዕሚ ብዙሕ ገንዘብ እዮም ኣቕሪቦምላ ካብቲ ንዓኣ ዝቐተለ ገንዘብ ይውሃብ ዝተባሃለ ሕጂ ምስ ሶቨሪንግ ዝበሃሉ ጉጅለ ንባዕላ ተድሕነሉ ፅቡቕ መንገዲ እውን ክኸውን ይኽእል እዩ ኣብቲ ሽዑ መዓልቲ ዴቭ መበል 70 ዓመት መዓልቲ መርዓኦም ምኽንያት ብምግባር ቫኬሽን ንክወፁ ይሓታ ኤማ ግን ቤተሰባ ካብ ሓደጋ ንምሕላይ ክትብል እዚ ሓሳብ ኣይፈተየቶን ሓሳቡ ድማ ውድቂ ትገብሮ ካብኡ ድማ ዴቭ ካልእ ሓሳብ እውን የምፅእ ፅቡቕ ግዜ ክሕልፍ ብምባል ናይ ነርስ ክዳን ይህባ ኤማ ግን ካልእ ሓሳብ ነበራ ሓሳባ ድማ ክልቲኦም ቅድሚ ሕጂ ከም ዘይፋለጡ ሰባት ብምምሳል ኣብቲ ሆቴል ተራኺቦም ፅቡቕ ግዜ ንምሕላፍ ነበረ ዴቭ እውን እቲ ሓሳብ ይፈትዮ ብፅባሒቱ ኤማ ንኬሊ ደቃ ንኽትሪአላ ትነግራ ሽዑ መዓልቲ ኤማ ኣብቲ ሮያል ግራንድ ሆቴል ትርከብ ዝመፀት ድማ ምስ ዴቭ ንዘለዎ ምርክብ ንምጥንኻር እዩ እዚ ከምዚ ኢሉ እናሃለየ ዴቭ ትራፊክ ተራ የጨናንቆ ንኤማ ደው ኢሉ ከም ዝንግዕ ክነግራ ዋላ እኳ እንተደለየ ኔትወርክ ግን ኣይሰርሕን ይብሎ ኣብቲ ሆቴል ውሽጢ ኤማ ሓደ ዝርያ ዝነበረ ዓብይ ሰብ ትኹረት ትስሕቦ ናብኣ ብምምፃእ ድማ ስሙ ቦብ ኬለርማን ከም ዝበሃል ነጊሩ ይላለያ ክሳብ ሕጂ ችላ ኢላቶ ዝነበረት ኤማ ድማ ሽማ ኣሊስ ኦቨርቤይ ከም ትበሃል ትነግሮ ናይ ፋይናንስ ሰራሕተኛ ከም ዝኾነት እውን መሊሳ ትሕብሮ ምስኡ ኮፍ ኢላ እናሃለየት ድማ ዴቭ ይመፅእ ዴቭ ድማ ኤማ ምስ ቦቢ ብምዃና ከም ዘይተመቸያ የስተውዕል ንሳ ድማ ንዴቭ ስቂላ ትርእዮ ነበረት ዴቭ ድማ ከይዱ ይላለያ ሽሙ ድማ ጃክ ዳውሰን ነበረ ዴቭ ምስ ንኽመጾ ኣብ ዝሓተቶ ሰዓት ቦቢ ይመፅእ እሞ ሎሙዓንቲ ናቱ ዕዱም ከም ዝኾኑ ይነግሮም እሞ መስተ ይህቦም ቦቢ ናይ ክፍሊ ቁፅሪ ብምንጋር ኣብዚ ንኽዘናግዑ ድማ ይነግሮም ናብ ክፍሎም ምስ ከዱ ድማ ኤማ ሙዚቃ ትኸፍት ንክፅበያ ነጊራ ድማ ናብ ሻወር ተኣቲ ኮነ ኢላ ድማ ኣብኡ ብዙሕ ትጸንሕ ዴቭ ድማ ድቃስ ይወስዶ ኤማ ድማ ኣብ ወረቐት መልእኽቲ ገዲፋ ሰዓት ትርኢ እሞ ቀፂላ ድማ ናብ ናይ ቦቢ ክፍሊ ትኸይድ ቦቢ ቀታሊ ሰብ እንትኸውን ንዲፕሎማት ዝቐተለ እውን ንሱ እዩ እታ ብዙሕ ጨረታ ዝቐረበላ ኣና ፔለር ምስ ረኣየ ክንደይ ዝኣክል ዕድለኛ ከም ዝኾነ ይሓስብ ቦቢ ቅድም ክብል ናይ ክፍሊ ቁፅሪ ዝነገራ ድማ ንክቐትላ ኣይኮነን እቲ ሓያል ናይ ቅትለት ጉጅለ ንምንታይ ከም ዝገድፈቶ ንምሕታት እዩ እቲ ጉጅለ ድማ ሶቨሪንግ ዝበሃል ጉጅለ እዩ ንዓኣ ናይ ብዙሕ ጨረታ ዘውፅእ እውን እቲ ጉጅለ እሱ እዩ ኣና ዝቐተለ ዘይኮነስ ኣና ዝሓዘ ዝብል ካልእ ጨረታ እውን ወፂኡ እዩ ኣና ንሶቨሪንግ ዝበሃል ጉጅለ ዝትሰርሕ ዝነበረት እንትኸውን ሕጂ ግን ገዲፋቶ እያ ምኽንያቱ ድማ ጉዌን ከርቨር ዝተባህለት ናይቲ ጉጅለ ሓለቓ እናተኸታተለታ ስለ ዝነበረት እዩ ቦቢ ድማ 60% ንዕኡ 40% ድማ ንዓኣ ኢሉ ሓቢሮም ንክሰርሑ ሕቶ የቕርበላ ንሱ ዝሰርሐሉ ዝነበረ ድማ ብዙሕ ገንዘብ ንዘለዎ ዓብይ ጉጅለ እዩ ኤማ በዚ ሓሳብ ዘይትስማዕማዕ እንተኾይና ግን ናብ ሶቨሪንግ ጉጅለ ኣትሒዙ ገንዘቡ ከም ዝቕበል ይነግራ ኤማ ድማ ንቦቢ ቅድም ኢላ ኣብቲ ንሱ ሰትዩ ዝነበረ መስተ መድሓኒት ከም ዝገበረትሉ ትነግሮ እቲ መድሓኒት ድማ የደንዝዞ ኤማ ድማ ካብ ቦቢ ሽጉጥ ክትወስድ ኣብ ዝበለትሉ ሰዓት ሕጂ ካብ ምድቃሱ ዝተስአ ቦቢ ይድውለላ ዝደወለ ድማ ኣበይ ከም ዘላ ንምፍላጥ እዩ ነገር ግን ዘይሞተን በቲ መድሓኒት ደንዚዙ ዝነበረ ቦቢ ካብ ኮፍ መበሊኡ ብምልዓል ናብኣ ይተኩስ ኤማ ድማ እቲ ስልኪ ዓፅያ ንቦቢ ብቐሊሉ ተሸንፎ ስርሓ ምስ ወደአት ድማ ናብ
ዴቭ ትምለስ እቲ ዝሓሰብዎ ግዜ ንምሕላፍ ተዳልያ እያ ኣብ ዝቕፅል መዓልቲ ናብ እኒ ኤማ ገዛ ንምለስ ኤማ ድማ ንራጃ መልእኽቲ ኣብ ትልእኸሉ ሰዓት ብጣዕሚ ተጨኒቓ ነበረት ኣብቲ ዝሓለፈ መዓልቲ እንታይ ከም ዝተፈጠረ ድማ ተሓቶ ሽዑ ድማ እቲ ዘናግራ ዝነበረ ዴቭ ኣይሰምዐቶን ድሕሪ ዝተወሰኑ ደቂቓት ራጃ ይደውል እሞ ንዑ ክተናገር ምስ ከደት ዴቭ በኣ ምጥርጣር ይጅምር ራጃ ድማ ትኩረት ንኸይትስሕብን ትማል ዝተፈጠረ ነገር ኣብ ዜና ምውፅእ ከም ዘይተርፍ ይነግራ ጉዌን ከርቨር እውን ኣበይ ከም ትነብር ክትፈልጥ ትኽእል እያ ራጃ ድማ ብቕልጡፍ ናብ ኤርፖርት ንክትኸይድ ይነግራ ኣብ ገዛ ዘሎ ዴቭ ድማ ካብ ኬሊ ይድወሎ ንሳ ድማ ኣብቲ ሮያል ግራንድ ሆቴል ዝተፈጥረ ነገር ትነግሮሞ ናይቲ ዜና ሊንክ እውን ትልእኸሉ ዴቭ ድማ እቲ ዝተቐትለ ሰብ ኣብቲ ዝሓለፈ መዓልቲ ምስኦም ተራኺቡ ዝነበረ ሰብ ምዃኑ እንትፈልጥ ብጣዕሚ ይስንብድ ሰንቢዱ እናሃለየ ድማ ብቕልጡፍ ናብ ኤማ ከይዱ እቲ ዜና የንብበላ ምስቲ መዋቲ ሰብ ክተሓሓዙ ዝኽእሉ ሰባት ምስኡ ኣብቲ እንዳ መስተ ዝሰትዩ ዝነበሩ ክልተ ፍቑራት ክኾኑ ከም ዝኽእሉ ዝብል ኣብቲ ዜና የንብበላ ስለዚ እቶም ፖሊሳት እዚ ነገር ገና ከይበፅሖም ንሱ ደው ኢሉ ክናገር ከም ዘለዎ ይነግራ ነገር ግን ኣብቲ ሆቴል ፌክ ስም ስለ ዝተጠቐሙ ዝበለፀ በቶም ፖሊሳት ንኽጥርጠሩ ይገብሮም ኣብ መወዳእታ ዴቭ እዚ ሓሳቡ ገዲፉ ቀዲሞም እቶም ፖሊሳት ክመፁ ከም ዘለዎም ይሓስብ ኤማ ድማ ሓደ ኣኼባ ከም ዘለዋ ተናጊራ ናብ ኤርፖርት ክትኸይድ ከም ዘለዋ ትነግሮ ዴቭ ድማ ገና ኣብ ምምፃኣ ስለ ዝኾነት ከመይልኺ ካልኣይ ትኸዲ ኢሉ ይሓታ ነገር ግን ኣብ መወዳእታ ተብራህረህሉ እሞ ይሰማምዑ ኣብ ዝቐፅል መዓልቲ ቤተሰባ ምስ ተሰናበተት ኤማ ንምውፃእ ትዳሎ ዴቭ ድማ ኣብ ትምለሰሉ ሰዓት ንኽትድውለሉን ንሱ ከም ዝቐበላ ይነግራ ኤማ ምስ ከደት ዴቭ ስለቲ ሰብ ዘሎ ዜና ምክትታል ይጅምር እቶም ፖሊሳት ድማ ካብቲ ካሜራ ናይ ክልቲኦም ፎቶ ረኺቦም እዮም ናታቶም መንነትን ዝርከብሉ ኣድራሻን ንምፍላጥ ንእሽተ እዩ ተሪፍዎም ዴቭ ፈሪሑ ስለ ዝኾነ ናብ ኤማ ደጋጊሙ ይድውል ነገር ግን ስልካ ክትልዕሎ ኣይከኣለትን ኤማ ክምለስ ኣብ ዝበለቶ መዓልቲ ዴቭ ናብቲ ኤርፖርት ይኸይድ እሞ ይሓትት ግን ድማ ኣብቲ ሽም ዝርዝር ሽማ ክርከብ ኣይከኣለን ዴቭ ድማ ናብቲ ፓርኪንግ ቦታ ኣብ ዝተመለሰሉ ሰዓት እቲ ዝፈርሖ ነገር ይመጽእ ካብ MIPD ዝተለኣኹ ክልተ ፖሊሳት ናብኡ ብምምጻእ ናብ ቤት ማእሰርቲ ሒዘምዎ ይኸዱ ኣብኡ ድማ ስለ ቦቢ እና ስለ እቲ ዝተቐተለ ሰብ ሕቶ ይሓትዎ ፌክስም ድማ ንምንታይ ከም ዝተጠቐሙ ኣብ ዝሓተዎ ሰዓት ዴቭ ድማ ንቦብ ዝተላለዮ ሽዑ መዓልቲ ጥራሕ ከም ዝኾነ ይነግሮም እቲ ዝተጠቐምዎ ፌክስም ድማ ምስ ሰበይቱ ንፀወታ ዝኣክል ከም ዝተጠቐምዎ ይነግሮም እቶም ፖሊሳት ግን ንሱ ዝተናገሮ ነገር ብቐሊሉ ከኣምንዎ ኣይከኣሉን ድሕሪ ዝተወሰነ ጻንሒት እቲ ሓደገኛ መርማሪት ካርቨር ናብቲ ክፍሊ ብምእታይ ሰበይቱ ከም ዝፈልጣ መደበኛ ሰብ ከም ዘይኮነት ይነግርዎ እዚ ድማ ብጣዕሚ የሰንብዶ ሰበይቱ ቅድሚ ዓመታት ዝሞተት ሰበይቲ ናታ ሽምሒዛ እናነበረት ትርከብ ኣብ ዝሓለፈ 7 ዓመታት ተሳኺዑላ ምስኡ ህይወትና መርሐት ጸኒሓ እያ ቅድሚ ሕጂ ኣብ ኤርፖርት ዝለዓለተ ፎቶ ምስኦም ስለ ዝነበረ ንዕኡ የርእይዎ እዚ ድማ ንዴቭ ከም ዝሓሰየትን ሞብራስካ ይኸይድ ኣለኹ ኢላ ናብ ካልእ ከተማ ከም ዝኸደት ይርዳእ ብተወሳኺ ድማ ኣብቲ ባር ዝረኸብዎ ሰብ መንነቱ እንታይ ከም ዝኾነ ይርዳእ ስሙ ድማ ዳሪክ ወርሌይ እንትኸውን ቀታሪ ሰብ እዩ ቦብ ዝብል ስም ድማ ፌክ እዩ ነይሩ ዴቭ ብተወሳኺ ራጃ ድማ ናይ ኤማ ካምፓኒ ሱፐርቫይዘር ዘይኮነስ ቀታሪ ሰብ ስለ ዝኾነት ዘቕትሉ ሰባት ዘተላልሸላ ሰብ እዩ ብተወሳኺ ድማ ዴቭ ናይ ሰበይቲ ሽም ኣናፔለር ከም ዝኾነ ይንገሮ ብብዙሓት ዝትእለሽ ቀታሪ ሰብ ከም ዝኾነት እውን ይፈልጥ መጀመርያ ከም ቀልዲ ይስሕቕ ነገር ግን ኣብቲ ክፍሊ ዝነበሩ ሰባት ኩሎም እናቐለዱ ኣይነበሩን ዴቭ ናብ ገዝኡ ምስ ተመልሰ ናይ ኤማ ኣቑሑ ምፍታሽ ይጅምር ኣብ መወዳእታ ድማ ሓደ ሳንዱቕ ይረክብ ኣብ ውሽጡ ድማ ብዙሓት ታሴራን ሽጉጣትን ይረክብ ዴቭ ድማ ንሰበይቱ ምጥርጣር ይጅምር ውሳነ ቅድሚ ምውሳኑ ድማ ንሰበይቱ በኣካል ከናግራ ከም ዘለዎ ይሓስብ ናብኣ ክድውል እናበሉ እናሃለየ ድማ ቅድሚ ሕጂ ረኺብዋ ዝነበረ ፖሊስ ናብ ገዝኡ ትመጽእ ሰበይቱ ገበን ስለ ዝሰርሐት እቲ ገዛ ክፍትሾ ከም ዝመጻ ትነግሮ እዚ ከምዚ ኢሉ እናሃለየ ኣብ በርሊን ውሽጢ ዝተፈላለዩ ናይ ሶቨሬን ጉጅለ ሰባት ንኤማ ይከታተልዋ ንሳው ንምምላእ ትፍትን ዋላ እኳ ካልእ ኣንፈት ሒዞም ንክኸዱ እንተገበረት ነገር ግን ንዓ ምክትታል ደው ኣየበሉን ኣብ መወዳእታ ድማ ነቲ ሓደ ተደንዝዞ እሞ ካብኣቶም ምስ ራጃ ኮይና ትምልጥ ኮይኑ ግና ራጃ ተተኪስዎ ስለ ዝነበረ ይመውት ብኻልእ ወገን እቶም ፖሊሳት ምስ ከዱ ዴቭ ኣብ ናይ ኤማ ሳንዱቕ ዝረኸቦም ቢዝነስ ካርድታት እናልዕለ ናብ ስልኪ ቁፅሪ ይድውል ካብቲ ቢዝነስ ካርዲ ሓንቲ ምስ ኤማ የራኽቦ ብቕልጡፍ ድማ ዴቭ በቲ ስልኪ ኤማ ኣብ በርሊን ከም ዝኾነት ይግንዘብ ኤማ ድማ ናብ በርሊን ከይመጽእ ዋላ እኳ እንተነገረቶ ንሱ ግን ብኣካል ክነጋገሩ ስለ ዝደለየ ብዙሕ ከይጸ
ክጸንሑ ናብ በርሊን ከይዱ ይረኽባ። ኤማ ድማ ንዴቭ እቲ ዝሓለፈ ታሪክ ትነግሮ፣ ትክክለኛ ሽማ ድማ ኣና ከም ዝኾነ ትሕብሮ። ካብ ቁልዕነታ ጀሚራ ናይ ቅትለት ትምህርቲ እናተምሃረት ይዓብያ። ኣቦኣ ድማ ቅድሚ ሕጂ ሕቡእ ኤጀንት ከም ዝነበረን ናይ ባዕሉ ሴኩሪቲ ካምፓኒ ከፊቱ ሶቨርን ዝበሃል ሽም ይህቦ። ካርቨር ዝተባህለት ፖሊስ ወይ ድማ ንዴቭ ናይ ኤማ ትክክለኛ መንነት ዝነገረቶ ኤማ ብቁልዕነታ ድሕሪ ናይ ኣባኣ ሞት ናብቲ ጉጅለ ንኽተኣቱ ኣገዲዳታ እያ። ኣና ካብ ቁልዕነታ ጀሚራ ብዙሕ ሽግር ዝረኣየት እንትትኸውን ምቕታል እውን ካብቲ ግዜ ንሱ እያ ተማሂራ። መጀመርያ ካርቨር ሕጊ ንምኽባር ዝሰርሕ እዩ ዝመስላ ነይሩ። እናዓበየት ምስ መፀት ግን ኩሉ ነገር ሓሰት ከም ዝኾነ ተረዲኣ እያ። ኣና ኣብ ስራሕ ኣብ ዝነበረትሉ ግዜ ምስ ዴቭ ተራኸበት። ምርኻቦም ድማ ጽቡቕ ስምዒት ክስምዓ ክኢሉ እዩ። ካብታ መዓልቲ ንሳ ንዳሓር መደበኛ ህይወት ንኽትነብር ድሌት ፈጢሩላ እዩ። ናይ ቤተሰብ ድሕነታ ንምሕላይ ክትብል ጥራሕ ኣብዚ ሕጂ ሓደ ስራሕ ከም ትሰርሕ ትነግሮ። ዋላ እኳ ቅድሚ ሕጂ ሓስያ ዝነበረት ትኹን ንዴቭ ብሓቂ ከም ተፍቅሮ ንካብና ትሕብሮ። ናብ በርሊን ዝመፀት ድማ ናይ ካናዳ ፓስፖርት ንምርካብ እዩ። እቲ ፓስፖርት ድማ ንዴቭን ንደቃነን ትኸውን። እዚ ተጠቒሞም ድማ ኣብ ካልእ ሃገር ሓድሽ ህይወት ንምጅማር እዩ። ኣና ምስ ሰቨርን ጉጅለ ዘለዋ ችግር ምስ ፈትሐት ደጊማ ቀታሊት ሰብ ከም ዘይትኸውን ትነግሮ። ዴቭ ኩሉ ነገር ዋላ እኳ እንተሰምዐ ሕጂ እውን ከም ዘፍቅራ ይነግራ። ሃንደበት ድማ ናይ ሰቨርን ጉጅለ ሰባት ይመፁ። ንኣና ንኽትድንዝዝ ድሕሪ ምግባሮም ንኽልቲኦም ሒዘምዎም ይኸዱ። ኤማ ኣብ ዝነቃሕተሉ ሰዓት ድማ ካርቨር ንዓ ጥራሕ ዘይኮነትስ ንደቃ እውን ከም ዝዓክተቶም ትግንዘብ። ካርቨር ድማ ንኤማ ናብ ሰቨርን ጉጅለ ተመሊሳ ንኽትኣቲ ዕድል ትህባ። ኤማ ድማ ብሓደ ነገር ትሰማማዕ። ንሱ ድማ ካርቨር ካብ ሕጂ ንድሓር ንደቃ ከም ዘይትነኽአላን ቃል ክትኣትላ ጥራሕ ከም ዝኾነት ትናገር። ካርቨር ድማ ተሰማሚዓ ንዴቭ ንክትቐትሎ ሽጉጥ ትህባ። እዚ ድማ ኣብ ናይ ኤማ መንገዲ ስለ ዝኣተየን ብዙሕ ነገር ስለ ዝፈለጠን እንትኸውን ወይ ድማ ደቃ ኣብዚ ጉጅለ ንኽኣቲ ምግባር ከም ዝኾነ ትነግራ። ኤማ ድማ ብፅባሒትኡ ንዴቭ ናብቲ በረኻ ሕዘቱ ትኸይድ። ስናይፐር ተኳስ እናርኣዮም ከም ዝኾነ እውን ትነግሮ። ክትኸድ ኣብ ዝበለትሉ ሰዓት ኣብ እዝኑ ናታ ሓሳብ ትነግሮ። ከይፈለጠ ድማ ኣብ ከብዱ ትትኩሰሉ። እዚ ድማ ሃለዋት ኣጥፊኡ ንክወድቕ ዝገብሮ ነበረ። ሓንቲ ጓል ድማ ምሟቱ ክተረጋግጽ ናብኡ ትመጽእ። እናጻረየት እናሃለየት ድማ ኤማ ሃሪማ ተውድቓ። እቲ ስናይፐር ተኳሲ ድማ ኤማ ዓብይ ከም ዘላ ትጠፍኦ። ኤማ እታ ጓል ምስ ቀተለታ ዴቭ ይነቅሕ። ጉድኣቱ ድማ ቀሊል ነበረ። ኤማ እቲ ስናይፐር ተኳሲ ንዓ እናኣለሻ እናሃለየ መጺኣ ተወግዶ። ኤማና ዴቭ ናብቲ ደቆም ዘለዎ ቦታ ይኸዱ። ካርቨር ኣብኡ ነበረት። እቲ ጋርዲ ምስ ቀተለት ኤማና ዴቭ ንናይ ባዕሎም ስራሕ ይከፋፈሉ። ኤማ ናብ ካርቨር ኣብ ዝኸደትሉ ሰዓት ዴቭ ንደቆም ምድሓን እዩ። ኣብቲ ናይ ሶቨርን ካንሸሎ ኤማ ምስ ናይ ካርቨር ሰባት ትዋጋእ። ዋላ እኳ ሓይራት ይኹኑ ኣብ መወዳእታ ግን ተሸንፎም። ብኻልእ ወገን ካርቨር ንምምላጥ ተሃድም። ሃንደበት ድማ ኤማ ትረኽባ። ኤማ ድማ ንዓ ብቐሊሉ ካብ ምቕታል ንላዕሊ ኣብ ዘይትድሕነሉ ቦታ ትትኩሰላ። ካብኡ ድማ ገዲፋታ ትኸይድ። ናብቲ ገዛ ብምምላስ ምስ ቤተሰባ ትራኸብ። ንቤተሰባ ክትብል ድማ ናይ ባዕላ ሰባት ዋላ ይኹኑ ንምቕታል ንድሕሪት ከም ዘይትብል በዚ መልክዕ ተርእዮም። ካብታ ድካማ መዓልቲ ንሳ ንዳሓር ኤማ ናታን ናይ ደቃን ድሕንነትን ብምርኣያ ብጣዕሚ ሕጉስቲ እያ። ናብ መደበኛ ህይወቶም ድማ ይምለሱ። ብሓባር ኮፍ ኢሎም ብመኪና እናኸዱ ድማ ፊልምና ትውዳእ። ፊልምና ነዚ ይመስል ነይሩ። ላይክና ሳብስክራይብ ምግባር ከይትርስዑ። ክሳብ ብኻሊእ ፊልም ንረኸብ ድማ ቻው ቻው፣ ሰናይ ቀነ።